ሰሰናዩ ንዓኹም ክቡራት ተኸታተልትና። ንምክትታልኩም ኣቐዲምና ብኣኽብሮት እናዓደምና እምበኣር ናብ ናይ ሎሚ ዜናታት ስፖርት ክንሰግር ኢና። ምሳና ሕበሩ። ቸክ ሪፓብሊክ ንሮናልዶ ክብረ ወሰን ኣይሰበርካን ትብሎ። ማሕበር ኩዕሶ እግሪ ቸክ ሪፓብሊክ ዝበለጸ ናይ ዓለምና ኣጥቃዓይ ምዃኑ ዝንገረሉ ፖርቱጋላዊ ክርስትያኖ ሮናልዶ ብብዝሒ ሸቶታቱ ነቲ ብደረጃ ዓለም ተመዝጊቡ ዘሎ ክብረ ወሰን ከም ዘይሰበሮ ኣፍሊጡ። እቲ ማሕበር ነዚ ዝሕብር ዘሎ ሮናልዶ ነቲ ብጆሴፍ ቢካን ተታሒዙ ዝነበረ ክብረ ወሰን ብዝሒ ሸቶታት ከም ዝሰበሮ ብሓያለ ማዕከናት ዜና ዓለም ድሕሪ ምግውሑ እዩ። ብመሰረት ዴይሊ ሜይል፣ ጆሴፍ ቢካን ኣብ ናይ ጸወታ ዘመኑ 759 ሸቶታት ከመዝግብ ብምኽኣሉ እዩ ዝበለጸ ናይ ዓለምና ኣመዝጋቢ ሸቶ ተባሂሉ ክሳብ ሕጂ ክብረ ወሰን ጨቢጡ ጸኒሑ። እዚ ይኹን እምበር፣ ጁቬንቱስ ዝሓለፈ ረቡዕ ምሸት ኣብ ግጥም ሱፐር ካፕ ንናፖሊ 2-0 ኣብ ዝሰዓረትሉ፣ ሮናልዶ መበል 760 ሸቶኡ ከመዝግብ ስለ ዝኸኣለ፣ ነቲ ናይ ጆሴፍ ቢካን ክብረ ወሰን ሰይረዮ ኢሉ ናይ ሓጎስ ፈንጠዝያኡ ክገብር ቀንዩ። ማዕከናት ዜና ዓለም እውን ሮናልዶ ኣብ ታሪኽ ኩዕሶ እግሪ ዓለም እቲ ዝበለጸ ኣመዝጋቢ ሸቶ እናበላ ክውድስኦ ቀንየን እየን። እንተኾነ ሮናልዶ ፈንጠዝያኡ ከይወድእ እንከሎ፣ ማለት ድሕሪ ሓደ መዓልቲ፣ ማሕበር ኩዕሶ እግሪ ቸክ ሪፓብሊክ ንክብረ ወሰን ናይ ጆሴፍ ቢካን ክትሰብር እንተ ደኣ ኮይንካ፣ ብሕጂ 62 ሸቶታት ክተርፈካ እዩ ዝብል መርድእ እዩ ኣስሚዕዎ። እቲ ማሕበር ብመንገዲ መርበብ ሓበሬትኡ ኣቢሉ ኣብ ዝዘርግሖ መግለጺ፣ ጆሴፍ ቢካን ኣብ ኩሉ ወግዓዊ ግጥማት ካብ ዘመዝገቦ ብዝሒ ሸቶታት 61 ሸቶ ብጌጋ ከይተጸብጸበሉ ስለ ዝጸንሐ፣ ዳግማይ ብዝተኻየደሉ ምጽራያት እቲ ዘመዝገቦ ብዝሒ ሸቶታት 821 ኮይኑ ከም ዝተረኽበ ሓቢሩ። ኣብ 1952 ጥራይ ኣብ 26 ግጥማት ዘመዝገቦ 53 ሸቶታት ኣብቲ ድምር ተረሲዑ ከም ዝጸንሐ ድማ እቲ ማሕበር ከም ኣብነት ጠቒሱ። ሮናልዶ ካብዚ ሕጂ ኣዋህሊልዎ ዘሎ 760 ሸቶታት፣ እቲ 85 ኣብ ጁቬንቱስ፣ ሓሙሽተ ኣብ ስፖርቲንግ ሊዝበን፣ 118 ኣብ ማንቸስተር ዩናይትድ፣ 450 ኣብ ሪያል ማድሪድ፣ 102 ድማ ኣብ ሃገራዊት ጋንታ ፖርቱጋል እዩ ኣመዝጊብዎ። እቲ ቀንዲ መቐናቕንቱ ዝኾነ ኣርጀንቲናዊ ኮኾብ ባርሴሎና ሊዮኔል ሜሲ ድማ ዛጊት 715 ሸቶታት ከመዝግብ ክኢሉ ኣሎ። እንተኾነ ሜሲ፣ ሮናልዶ 150 ጸወታታት ምስ ኣካየደ ኩዕሶ ምጽዋት ሀ ኢሉ ስለ ዝጀመረ፣ ክንድቲ ሮናልዶ ዝተጻወቶ ብዝሒ ግጥማት ምስ ተጻወተ፣ ብዝሒ ሸቶታቱ ንናይ ሮናልዶ ክሓልፎ ከም ዝኽእል ብዙሓት ክኢላታት ግምታቶም ይህቡ። ባርሴሎና ምስ ኣሰልጣኒኣ ነበር ኣብ ቤት ፍርዲ ተኻሲሳ። ባርሴሎና ነቲ ብቕዓት የብልካን ኢላ ዝሓለፈ ክረምቲ ካብ መዝነቱ ዘባረረቶ ኣሰልጣኒኣ ኤንሪኬ ሴቲየን ዝግብኦ ካሕሳ ክትከፍሎ ብዘይምኽኣላ፣ እቲ ስጳኛዊ ኣሰልጣኒ ኣብ ልዕሊኣ ክሲ መስሪቱ ከም ዘሎ ተሓቢሩ። ብመሰረት ማዕከናት ዜና ስጳኛ፣ ባርሴሎና ኣምሳያ ናይቲ ውዕሉ ከይወድአ ኣብ ልዕሊኡ ዝወሰደቶ ናይ ምብራር ስጉምቲ 3.5 ሚልዮን ፓውንድ ካሕሳ ክትከፍሎ እኳ ይግባኣ እንተነበረ፣ ክሳብ ሕጂ ግና ክትከፍሎ ኣይከኣለትን ኣላ። ንተጻወተይ ከተሰልጥን ብቕዓት ይኹን ድሌት ስለ ዘይነበረካ ካሕሳ ኣይግብኣካን እዩ ዝብል ወግዓዊ ደብዳቤ ምስ ለኣኸትሉ ድማ እዩ እቲ ወዲ 62 ዓመት ኣሰልጣኒ ብሉግራና ገንዘበይ ከሊኣትኒ ብምባል ኣብ ቤት ፍርዲ ስጳኛ ወግዓዊ ክሲ ክምስርት ተገዲዱ ዘሎ። ሓለፍቲ ባርሴሎና ንሴቲየን ዝሓለፈ ዓመት እዮም ከም ኣሰልጣኒ ናይታ ጋንታ ገይሮም ቆጺሮሞ ነይሮም። እንተኾነ ጋንትኦም ኣብቲ ዓመት እቲ ኣብ ግጥም ሻምፒዮንስ ሊግ ኤውሮጳ ብጀርመናዊት ክለብ ባየር ሙኒክ 8-2 ድሕሪ ምርትዓ፣ ከምዚ ዝበለ ስዕረት እኳ ኣጋጢሙና ኣይፈልጥ ብምባል ነቲ ኣሰልጣኒ ብኡ ንብኡ ከም ዘባረርዎ ይዝከር። ካዴና ሰር ዝተባህለት ማዕከን ዜና ስጳኛ ከም ዝሓበረቶ፣ ባርሴሎና ነቲ ኣብ ቤት ፍርዲ ተመስሪትላ ዘሎ ክሲ ንምክልኻል ጠበቓታት ክትቆጽር ተገዲዳ ኣላ። እዛ ካታሎኛዊት ክለብ ኣብ ብቕዓት ናይቲ ንሴቲየን ተኪኡ ዝዕልማ ዘሎ ኮማን እንተኾነ እውን ብዙሕ ዕጋበት ከም ዘይብላ እዩ ዝንገር። ኮማን ዋላ እኳ ንባርሴሎና ኣብ መሳልል ላሊጋ ኣብ ሳልሳይ ደረጃ ክቕምጣ ክኢሉ እንተሃለወ፣ ካብታ መራሒት ላሊጋ ዘላ ኣትለቲኮ ማድሪድ ብ10 ነጥቢ ማሕዲጋ ብምህላዋ ግና፣ ሎሚ ዓመት ጽዋእ ላሊጋ ከተልዕል ዘለዋ ዕድል ብዘይመጠን ጸቢብ ከም ዝኾነ እዩ ዝግለጽ ዘሎ። የርገን ክሎፕ ጠንቂ ስዕረት ሊቨርፑል ንሱ ምዃኑ ተኣሚኑ፣ ሓደስቲ ተጻወትቲ ኣብ ምፍራም ስልጣን ከም ዘይብሉ እውን ገሊጹ። ሻምፕዮን ፕሪምየር ሊግ ዝሓለፈ ዓመት ዝኾነት ሊቨርፑል ብሓሙስ ምሸት ኣብ ሜዳኣ ኣብ ዘካየደቶ ግጥም ፕሪምየር ሊግ በታ ኣብ ሰደቓ ፕሪምየር ሊግ ኣብ መበል 16 ዘላ ክለብ በርንለይ 1-0 ተሳዒራ ብምውጻኣ ደረጃኣ ከተንቆልቁልን ነቲ ን4 ዓመት ኣብ ሜዳኣ ዘይተሰዓረትሉ ክብሪ ክትከስሮን ተገዲዳ ኣላ። ካብ ሚያዝያ 2017 ጀሚራ ኣብ ሜዳኣ ኣንፊልድ ኣብ ዘካየደቶ 68 ግጥማት ፕሪምየር ሊግ ተሳዒራ ከም ዘይትፈልጥ ክትገልጽ ዝጸንሐት ሊቨርፑል ብሓሙስ ምሸት ኣብ ዘካየደቶ ግጥም ወዲ 31 ዓመት እንግሊዛዊ ኣጥቃዓይ ክለብ በርንሊ ኣሽሊ ባርነስ ብዘመዝገባ ፍጹም ቅላዓ ነቲ ክብረ ወሰን ክትከስሮ ክኢላ ዘላ። ዛጊት 19 ግጥማት ፕሪምየር ሊግ ኣካይዳ ዘላ ሊቨርፑል ክሳብ ዝቐረባ እዋን መሪሕነት ፕሪምየር ሊግ ሒዛ እኳ ተጸንሐት፣ ኣብ ዝሓለፈ ሓሙሽተ ግጥማት ፕሪምየር ሊግ ግና ኣብ ክልተ ተሳዒራ ኣብ ሰለስተ ድማ ማዕረ ብምፍልላያ 12 ነጥቢ ክትከስር ከም ዝኸኣለት እዩ ዝሕበር። ብሰንኪ እዚ ኸኣ ኣብዚ ግዜ እዚ ካብታ 40 ነጥቢ ኣዋህሊላ መሪሕነት ተረኪባ ዘላ ማንቸስተር ዩናይትድ ብ6 ነጥቢ ድሒራ፣ ከምኡ ድማ ብማንቸስተር ሲቲን ሌስተር ሲቲን ተቐዲማ ኣብ ራብዓይ ደረጃ ክትቅመጥ ተገዲዳ ኣላ። እዛ ካብ መወዳእታ ወርሒ ታሕሳስ ጀሚራ ክሳብ ሕጂ ተደጋጋሚ ስዕረት ዘጋጥማ ዘሎ ሊቨርፑል ብሰንኪ መስበርቲ ወሰንቲ ተጻወትታ ኣብ መስመር የማናይ ምክልኻላ ድኻማት ገጢምዋ ስለ ዘሎ ምዃኑ እዩ ዝንገር። ይኹን እምበር ሕጂ እውን ንዘለዋ ሃጓፍ ቀልጢፋ እንተ ደኣ ዘይፈዊሳ ጽዋእ ፕሪምየር ሊግ ክትስፍስፍ ይትረፍ ሓንቲ ካብተን ቀዳሞት ኣርባዕተ ክለባት ዓዲ እንግሊዝ ኮይና ናይዚ ዓመት ስፖርት ፕሪምየር ሊግ ክትዛዝሞ ዝህልዋ ዓቕሚ እውን ክስእን ከም ዝኾነት እዩ ዝሕበር ዘሎ። ኣብቲ ናይ ሓሙስ ምሸት ግጥም እምበኣር ሊቨርፑል ነቲ ምሉእ ናይ ጸወታ ግዜ 72% ብምቁጽጻር 27 ግዜ ቅላዓት እኳ እንተፈተነት በታ ናብ ሸቶ ዝተቐየረት ፍጹም ቅላዕ በርንለይ ኣብ ዘካየደቶም ጻዕሪ ማይ ሓፊሳ ክትወጽእ እያ ተገዲዳ። በቲ ዝካየድ ዝነበረ ጸወታ ርእሱ እናኣድነነ ኣብ ከቢድ ወጥርን ሻቕሎትን ዘምሰየ የርገን ድማ ናይ መወዳእታ ፊስካ ድሕሪ ምህራሙ ንስካይ ስፖርት ኣብ ዝሃቦ ሓበሬታ እዚ ግጥም እዚ ፍጹም ክንከስሮ ዘይነበረና እዩ ነይሩ። ገጢምና ብዘሎ ስዕረት እውን ክሳብ ሕጂ ክኣምን ኣይከኣልኩን ኣለኹ ክብል እዩ ስምዒት ዝተሓወሶ ቃላት ደርብዩ። ንሱ ኣስዒቡ ኣብዚ ጸወታ ጽቡቕ ኢና ተጻዊትና። ኣብቲ ቀዳማይ ክፋል ናይቲ ግጥም ድማ ሸቶ ከነመዝግብ ይግብኣና ነይሩ። እንተኾነ ዘርኣናዮ ብቕዓት ናብ ዓወት ክንቅይሮ ስለ ዘይከኣልና ከሲርና ወጺና። ናይዚ ኩሉ ጉድለታት ተሓታቲ ድማ ኣነ ባዕለይ እየ። ምኽንያቱ ናይ ኩሎም ተጻወተይ ጽቡቕ ስምዒትን ሓያል ርእሰ ተኣማንነትን ምፍጣር ናተይ ስራሕ ስለ ዝነበረ ኢሉ። እዚ ከምዚ ኢሉ እንከሎ እዚ ኣሰልጣኒ ኣብዚ ተኸፊቱ ዘሎ መስርሕ ምስግጋር ተጻወትቲ ጋንትኡ ሓደስቲ ተጻወትቲ ከተፈርም ድያ ኣይከተፈርምን ኣፍልጦ ከም ዘይብሉ ተኣሚኑ። ብርክት ዝበሉ ካብ ተጻወትቱ ብሰንኪ መስበርቲ ካብ ጸወታ ብምርሓቖም ግዳይ ስዕረትን ራዕድን ዝኸውን ዘሎ ክሎፕ ዘለዎ ጸገማት ንምፍታሕ ኮነ ዓቕሚ እታ ክለብ ንምሕያል ብሓለፍቲ ሊቨርፑል ክሳብ ሕጂ ዝተወስደ ስጉምቲ ከም ዘየለ ብምውቃስ ብሕጂ እውን ዘለዎ ሃጓፍ ናይ ተጻወትቲ ንኽትክእ ሓደስቲ ተጻወትቲ ናይ ምፍራም ስልጣን ካብ ኢዱ ወጻኢ ምዃኑ ተዛሪቡ። ንሱ ኣስዒቡ ኣብዚ ግዜ እዚ ንብሉጻት ተኸላኸልቱ ቪርጂል ቫን ዳይክን ጆ ጎሜዝን ብሰንኪ ከቢድ መጉዳእቲ ንንውሕ ዝበለ እዋን ከሲርዎም ዘሎ ምዃኑ ጠቒሱ፣ ከምኡ እውን ዲዮጎ ጆታን ጆርዳን ሄንደርሰንን እውን ብሰንኪ ቀሊል መጉዳእቲ ካብ ጸወታ ርሒቖሞ ዘለዉ ከም ዝኾኑ ኣማሪሩ። ኣብ ዝሓለፈ እዋናት ሊቨርፑል ዓቕሚ ምክልኻላ ንምድልዳል ምስ ተኸላኻሊ ባየር ሙኒክ ዝነበረ እሞ ኣብዚ ግዜ እዚ ሪያል ማድሪድ ኣፈሪማቶ ዘላ ዴቪድ ኣላባ ምስ ተኸላኻላይ ክለብ ሻልከ ኦዛን ካባክ ምስ ተኸላኻላይ ክለብ RB ላይፕዚግ ዳዮት ኡፓሜካኖ ከምኡ ድማ ምስ ተኸላኻላይ ክለብ ብራይተን ቤን ዋይት ሓያለ ርክባት ከም ዝገበረት እዩ ዝንገር። እንተኾነ ክሳብ ሕጂ ንሓደ ካብኣቶም እውን ከተፈርም ኣይወሰነትን ኣላ። ሞሪኖን ፖቸቲኖን ብደለ ዓሊ ምስምማዕ ስኢኖም። ኣባል ቶተንሃም እንግሊዛዊ ደለ ዓሊ ካብታ ክለብ ወጺኡ ናብ ፈረንሳዊት ክለብ PSG ንኽኸይድ ብዝተፈላለየ መንገዲ ንሞሪኖ ኣብ ምእማን ከም ዝርከብ ተሓቢሩ። እቲ ተጻዋታይ ንሞሪኖ ዝእምን ዘሎ፣ ሞሪኖን ኣሰልጣኒ PSG ኣርጀንቲናዊ ማውሪሾ ፖቸቲኖን ብዛዕባ እቲ ተጻዋታይ ኣብ ስምምዕ ክበጽሑ ስለ ዘይከኣሉ ከም ዝኾነ ተፈሊጡ። ካብ መፋርቕ ወርሒ ጥቅምቲ ክሳብ ሕጂ ኣብ ሸሞንተ ግጥማት ጥራይ ተሳቲፉ ከም ዘሎ ዝተገልጸ ዓሊ፣ ናብ ኣቦ መንበር ክለብ ቶተንሃም ዳንኤል ሌቪ ብኣካል ብምኻድ ተኸፊቱ ዘሎ መስርሕ ምስግጋር ተጻወትቲ ቅድሚ 1 ለካቲት ምዕጻዉ ናብ ፈረንሳ ክግዕዝ ከም ዝደሊ ከም ዝገለጸሉ ዴይሊ ሜል ሓቢራ። ብሞሪኖ ሃካዩ እናተባህለ ካብ ጸወታ ደስኪሉ ዘሎ ዓሊ፣ ካብ ዝሓለፈ ወቕቲ ጀሚሩ ምስ PSG ሓያል ርክብ ይገብር ከም ዘሎ እዩ ዝግለጽ። እንተኾነ ሞሪኖ ናብቲ ናይ ቀደም ኣሰልጣኒኡ ዝነበረ ፖቸቲኖ ንኸይሰዶ መሰናኽል ይኾኖ ስለ ዘሎ፣ እቲ ምስ ቶተንሃም ዘለዎ ውዕል ኣብ 2024 ዘብቅዕ ተጻዋታይ ጉዳዩ ብለመና ክፈትሖ ይበጋገስ ከም ዘሎ እዩ ዝንገር። ኣሰልጣኒ PSG ፖቸቲኖ ንዓሊ ካብ ብልቓሕ ምውሳድ ጀሚርካ ክሳብ ንኽገዝኦ ድሌት ከም ዘለዎ እዩ ኣብ ዝተፈላለየ ኣጋጣሚታት ክገልጽ ዝስማዕ ዘሎ። ደለ ዓሊ ኣብ 2015 እዩ ናብ ክለብ ቶተንሃም ብኣሰልጣኒ ናይቲ ሽዑ ግዜ ዝነበረ ፖቸቲኖ መጺኡ። ኣብ ትሕቲ ፖቸቲኖ ኮይኑ ድማ ንቶተንሃም 64 ሸቶታት ከም ዘመዝገበላ ይፍለጥ። ብመሰረት ጸብጻብ 90 ሚኒት ግን ሞሪኖ ነቲ እንግሊዛዊ ተጻዋታይ ኣብ ነዊሕ መጻኢ ኣብታ ሰሜን ለንደናዊት ክለብ ቦታ ክረኽበሉ ከም ዝኽእል ብምእማት፣ ኣብዚ ግዜ እዚ ክሰዶ እንተ ደኣ ኮይኑ ብልቓሕ ንሽዱሽተ ኣዋርሕ ጥራይ ከም ዝሰማማዕ እዩ ገሊጹ ዘሎ። ፒኤስጂ ግና ነቲ ተጻዋታይ ብልቓሕ ክትወስዶ እንተ ደኣ ኮይና፣ ክሳዕ መወዳእታ ወቕቲ ስፖርት 2021/22፣ ከምኡ ድማ ነቲ ተጻዋታይ ምሉእ ብምሉእ ናይ ምውናኑ ዕድል ክወሃባ እያ ጠለብ ኣቕሪባ ዘላ። ብኻልእ ወገን ንደለ ዓሊ ናብ ፒኤስጂ ንኸይከይድ ጠንቂ ኮይንዎ ዘሎ ድማ ኣከፋፋሊ ቶተንሃም ኣርጀንቲናዊ ጂዮቫኒ ሎ ሴልሶ ኣብ ዝሓለፈ እዋን መጉዳእቲ ኣጋጢምዎ ካብ ጸወታ ርሒቑ ስለ ዘሎ፣ ንሱ ክሳዕ ዘይሓወየ ሞሪኖ ንዓሊ ክሰዶ ከም ዘይከኣለ እዩ ዝሕበር። ኣብ መንጎ ፖቸቲኖን ደለ ዓልን ጥቡቕ ዝኾነ ምስምማዕን ምውህሃድን ከም ዘሎ እዩ ዝግለጽ። ሉዊስ ስዋረዝ ህያብ ባርሴሎና ንኣትለቲኮ ማድሪድ እዩ ተባሂሉ። ኣብ ዝሓለፈ ሰለስተ ግጥማት ኣትለቲኮ ማድሪድ ተዓዊታ ክትወጽእ ካብ ዘኽኣልዋ ተጻወትቲ ሓደ ዩራጋያዊ ሉዊስ ስዋረዝ እዩ ነይሩ። ንኣብነት ኣብቲ ብሓሙስ ምሸት ኣንጻር ኤይባር ዝተኻየደ ግጥም ስዋረዝ ኣብ መበል 40ን 89 ደቓይቕ ብዘመዝገበን ክልተ ሸቶታት ኣትለቲኮ ማድሪድ 2 ብ1 ተዓዊታ ክትወጽእ ተራእያ። ዛጊት ዝኾነ ስዕረት ከይቀመሰት ንሪያል ማድሪድ ብ7 ነጥቢ በሊጻ ብ44 ነጥቢ ንግጥም ላሊጋ ስጳኛ እትመርሕ ዘላ ኣትለቲኮ ማድሪድ ኣብዚ ዓወት ተራ ስዋረዝ ዝለዓለ ምንባሩ እዩ ተሓቢሩ። እቲ ኣጥቃዓይ ዛጊት 11 ሸቶታት ኣመዝጊቡ ኣሎ። ምስ ሜሲ ተመዓራርዩ ድማ ካብ ዝለዓለ ኣመዝገብቲ ሸቶ ላሊጋ ኮይኑ ይርከብ። ስዋረዝ ብዘንጸባርቖ ዘሎ ድንቂ ብቕዓት ዝተደነቑ ተንተንቲ ስፖርት ስጳኛ ድማ፣ ሉዊስ ስዋረዝ ኣትለቲኮ ማድሪድ ጽዋእ ላሊጋ መታን ክትዓትር ባርሴሎና ከም ህያብ ዝሃበታ እዩ። ኣትለቲኮ ማድሪድ ድማ ነዚ ተጻዋታይ ከተፋንዎ ዘይኮነስ ቦታ ክትህቦ እያ እናበሉ፣ እቲ ቁጽሪ 9 ማልያ ለቢሱ ዝጻወት ዩሩጓያዊ ተጻዋታይ ድሕሪ ሕጂ ምስታ ብሰንኪ ጥፈሻን ካልእ ምኽንያትን ካብ ሕቑፋኣ ዘፋነወቶ ካታሎኛዊት ክለብ ተመሊሱ ዝጻወተሉ ኣጋጣሚ ከም ዘይህሉ ይገልጹ። እዚ ወዲ 31 ዓመት ወሓላ ኣጥቃዓይ ዝሓለፈ ክረምቲ እዩ ብ6 ሚልዮን ዩሮ ካብታ ን6 ዓመት ዝተጻወተላ ባርሴሎና ናብ ኣትለቲኮ ማድሪድ ን2 ዓመት ክጻወት ክታሙ ኣንቢሩ። ጃፓን ኦሎምፒክ ቶክዮ ኣይተሰረዘን ትብል። ጃፓን ብሰንኪ እቲ ኣጋጢምዋ ዘሎ ሓደገኛ ደግሲ ኮሮና ቫይረስ፣ እቲ ዝመጽእ ክረምቲ ኣብ ከተማ ቶክዮ ከተእንግዶ ክትሸባሸበሉ ዝጸንሐት ኣህጉራዊ ውድድር ኦሎምፒክ ክስረዝ ከም ዝወሰነት ማዕከናት ዜና ዓለም ንዘጋውሕኦ ዘለዋ ሓበሬታ ኣሉታዊ ምላሽ ሂቡሉ። ጋዜጣ ዘ ታይምስ ንሓደ ስሙ ዘይጠቐሰቶ ላዕለዋይ በዓል ስልጣን መንግስቲ ጃፓን ብምጥቃስ ኣብ ዝዘርግሓቶ ጸብጻብ፣ እታ ሃገር ኣጋጢምዋ ዘሎ ሓደገኛ ለብዒ ኮቪድ-19 ነቲ ውድድር ከተእንግዶ ከም ዘየኽእላ ኣብ መደምደምታ በጺሓ ከም ዘላ፣ በዚ ኸኣ ኣብ ክንድኡ ነቲ ድሕሪ 11 ዓመት ማለት ኣብ 2032 ዝካየድ ኣህጉራዊ ውድድር ኦሎምፒክ ከተእንግድ ሓቲታ ምህላዋ ሓቢራ ነይራ። ነቲ ዝዘርግሓቶ ሓበሬታ ከኣ ብዙሓት ማዕከናት ዜና ክቀባበላሉ ቀንየን ኣለዋ። ወዳቢ ናይቲ ውድድር ዝኾነ ኣህጉራዊ ኮሚተ ኦሎምፒክ፣ እቲ ዝሓለፈ ዓመት ክካየድ ተሓሲቡ ዝነበረ እሞ፣ ብሰንኪ ለበዳ ኮቪድ-19 ናብ 2021 ዝተሰጋገረ ኦሎምፒክ ቶክዮ፣ ብሰንኪ እቲ ኣብታ ከተማ ብቕልጡፍ ዘስፋሕፍሕ ዘሎ ለብዒ ኮሮና ቫይረስ ዳግማይ ከይተዓናቐፍ ስግኣቱ ክገልጽ ጸኒሑ እዩ። እዚ ይኹን እምበር፣ ወሃቢ ቃል መንግስቲ ጃፓን ንጋዜጠኛታት ኣብ ዝሃቦ ሓበሬታ፣ ጃፓን እቲ ውድድር ኣብቲ ዝተመደበሉ ግዜ ብዘይ ዝኾነ ዕንቅፋት ንኽካየድ ኩሉ ዝከኣላ ትገብር ከም ዘላ እዩ ገሊጹ። ንሱ ወሲኹ፣ ማዕከናት ዜና ኣብ ተሳተፍቲ ኣትሌታት ተስፋ ዘቑርጽ ካብ ሓቂ ዝረሓቐ ወረ ካብ ምዝርጋሕ ክቑጠባ እውን ኣተሓሳሲቡ ኣሎ። ፕረዚደንት ኣህጉራዊ ኮሚተ ኦሎምፒክ ቶማስ ባች እውን እቲ ውድድር ኣብዚ ዓመት እዚ ንኽካየድ ኣበርቲዑ ይሰርሕ ከም ዘሎ ንማዕከናት ዜና ጃፓን ኣብ ዝሃቦ ሓበሬታ ኣረዲኡ። ኣህጉራዊ ውድድር ኦሎምፒክ ቶክዮ ዝመጽእ 23 ሓምለ ብወግዒ ተኸፊቱ ክሳብ 8 ነሓሰ ክቕጽል እዩ መደብ ተታሒዙሉ ዘሎ። እዚ ይኹን እምበር፣ ሕጂ እውን እቲ ኣብታ ከተማ ዘስፋሕፍሕ ዘሎ ለብዒ ኮሮና ቫይረስ ንብዙሓት ተሳተፍቲ ናይቲ ውድድር ሻቕሎት ፈጢሩሎም ኣሎ። ጃፓናውያን እውን እቶም ኣብ ኩሉ ኩርናዓት ዓለም ናብታ ከተማ ዝውሕዙ ኣትሌታት ነቲ ለበዳ ከየጋድድዎ ዓቢ ስግኣት ኣለዎም። ኣስታት 80 ሚእታዊት ካብ ህዝቢ ጃፓን ነቲ ኣብ መሬቶም ዝካየድ ውድድር ኣይድግፍዎን እዮም። ክሳብ ሓሙስ ኣብታ ከተማ ንትሽዓተ መዓልታት ኣከታቲሉ ክምዝገብ ዝጸንሐ መጠነ መልከፍቲ ልዕሊ 1000 ምዃኑ ይንገር። ተወሰኽቲ ዜናታት። ሪያል ማድሪድ ኣሰልጣኒኣ ዚነዲን ዚዳን ብኮሮና ቫይረስ ከም ዝተለኽፈ ሓቢራ። እታ ክለብ ዓርቢ ንግሆ ኣብ ዝዘርግሓቶ ወግዓዊ ሓበሬታ፣ እዚ ወዲ 48 ዓመት ፈረንሳዊ ኣሰልጣኒኣ ክውሸብ ተገዲዱ ምህላውን ኣብቲ ዝመጽእ ቀዳም ኣንጻር ኣላቬስ እተካይዶ ግጥም ላሊጋ ድማ ምስኣ ከም ዘይህሉን ኣፍሊጣ። ሪያል ማድሪድ ኣሰልጣኒኣ በቲ ቫይረስ ምልካፉ እትሕብር ዘላ፣ ኣባላ ናቾ ፈርናንደዝ ብኮቪድ-19 ምስ ተለኽፈ ኣብ ካልኣይ መዓልቱ እያ። ዚዳን ኣብ ፈለማ ናይዚ ወርሒ እዚ እውን ምስ ሓደ በቲ ቫይረስ ዝተታሕዘ ሰብ ተራኺብካ ተባሂሉ ተወሺቡ ነይሩ እዩ። እንተኾነ ብዝተኻየደሉ መርመራ ካብቲ ቫይረስ ነጻ ኮይኑ ምስ ጸንሐ ብኡ ንብኡ ናብ ስርሑ ከም ዝተመለሰ ኣይርሳዕን። ሪያል ማድሪድ ኣብዚ ሰሙን እዚ ምስ ኣልኮያኖ ኣብ ዘካየደቶ ግጥም ኮፓ ደል ረይ ኣብ ተወሳኺ ግዜ 2 ብ1 ተረቲዓ ካብቲ ግጥም ድሕሪ ምግላፋ ኣብ ልዕሊ እቲ ኣሰልጣኒ ከቢድ ወቐሳታት ይዘንብ ከም ዘሎ ይፍለጥ። ኢንተር ሚላን ካብ ቶተንሃም ንዘምጽኣቶ ዴንማርካዊ ክሪስቲያን ኤሪክሰን ምስ ኣርሰናል ንኽትለዋወጦ ትሓስበሉ ምህላዋ ተሓቢሩ። ብመሰረት መርበብ ሓበሬታ ሜትሮ፣ ኢንተር ሚላን ነዚ ወዲ 27 ዓመት ተጻዋታይ ምስ ተኸላኻላይ ኣርሰናል ሉካስ ቶሬራ እያ ክትለዋወጦ እትደሊ ዘላ። ኤሪክሰን ዝሓለፈ ዓመት ካብ ቶተንሃም ብ17 ሚልዮን ፓውንድ ናብ ኢንተር ሚላን ድሕሪ ምስጋሩ፣ ኣብታ ኢጣልያዊት ክለብ ክጥቀስ ዝኽእል ኣበርክቶ ከም ዘይገበረ እዩ ዝንገረሉ። በዚ ኸኣ ክለቡ ክትሸጦ ወይ ብልቓሕ ከተፋንዎ እትኽእለሉ መንገዲ ተናዲ ምህላዋ ይሕበር። እዚ ከምዚ ኢሉ እንከሎ፣ ሌስተር ሲቲ ነዚ ተጻዋታይ ብልቓሕ ንኸተፈርሞ ዝነበራ መደብ ከም ዝሰረዘቶ ኣፍሊጣ። ነቲ መደብ ክትስርዞ ዘገደዳ ቀንዲ ምኽንያት ድማ ዘይተኣደነ መጠነ መሃያ ናይቲ ተጻዋታይ ምዃኑ ሓቢራ። ኤሪክሰን ኣብ ኢንተር ሚላን ሰሙናዊ 300,000 ፓውንድ ከም ዝኽፈል እዩ ዝንገረሉ። ብሉጽ ኣከፋፋሊ ማንቸስተር ሲቲ ኬቨን ደ ብሩይነ ኣጋጢሞ ብዘሎ ከቢድ መጉዳእቲ ኣብቲ ጋንትኡ ዝመጽእ ወርሒ ኣንጻር ሊቨርፑል እተካይዶ ወሳኒ ግጥም ናይ ምስላፍ ተኽእሎኡ ኣብ ምልክት ሕቶ ኣትዩ ከም ዘሎ ተገሊጹ። እቲ ቀንዲ ሞተር ናይታ ጋንታ ምዃኑ ዝንገረሉ ወዲ 29 ዓመት ቤልጂማዊ፣ ማንቸስተር ሲቲ ብረቡዕ ምሸት ምስ ኣስቶን ቪላ ኣብ ዝገጠመትሉ ጸወታ እዩ መጉዳእቲ ኣጋጢምዎ። በዚ ድማ ንገለ ሳምንታት ካብ ጸወታ ተኣልዩ ክጸንሕ ክግደድ ምዃኑ ጋንትኡ ኣፍሊጣ ኣላ። ማንቸስተር ሲቲ ምስታ ካብ መሪሕነት ፕሪምየር ሊግ ናብ ራብዓይ ደረጃ ወሪዳ ዘላ ሊቨርፑል ዝመጽእ 7 ለካቲት እያ ክትገጥም። ቅድሚኡ ግን ምስ ዌስት ብሮም፣ ሼፊልድ ዩናይትድን በርንሌይን ጸወታታት ክህልዋ እዩ። ብዓወት እናገስገሰት ናብ ካልኣይ ደረጃ ሓኺራ ዘላ ማንቸስተር ሲቲ ኣብ ርእሲ መጉዳእቲ ናይ ኬቨን፣ ገዲም ኣጥቃዓያ ኣርጀንቲናዊ ሰርጂዮ ኣጉዌሮ እውን ብኮሮና ቫይረስ ተለኺፉ ብምህላዉ ነዚ ብሕጂ ዝጽበያ ዘሎ ግጥማት ክትከስበሉ ክኸብዳ ምዃኑ ተንተንቲ ስፖርት ይእምቱ። ኣርሰናል ንኣከፋፋሊ ሪያል ማድሪድ ማርቲን ኦዴጋርድ ብልቓሕ ንኸተጻውቶ ኣብ ስምምዕ ከም ዝበጽሐት ጋዜጣታት ስጳኛ ሓቢረን። እቲ ወዲ 22 ዓመት ኖርዌዣዊ ኣብ ትሕቲ ኣሰልጣኒ ዚነዲን ዚዳን እኹል ናይ ምጽዋት ዕድል ይረክብ ብዘይምህላው ሕጉስ ከም ዘየለ እዩ ክንገረሉ ጸኒሑ። በዚ ኸኣ ካብታ ጋንታ ንኽወጽእ ብተደጋጋሚ ክሓትት ከም ዝጸንሐ ይሕበር። ዋላ እኳ ሪያል ሶሴዳድ ነዚ ተጻዋታይ ዳግማይ ብልቓሕ ንኸተፈርሞ ተበግሶ ወሲዳ ተነበረት፣ ንኣርሰናል ግን ኣብቲ ውድድር ክትረትዓ ኣይከኣለትን። ኦዲጋርድ እዚ ተኸፊቱ ዘሎ መስኮት መስርሕ ምስጋር ተጻወትቲ ቅድሚ ምዕጻዉ ንኣርሰናል ክጽንበራ እዩ። እዚ ተፋሪቑ ዘሎ ዓመተ ስፖርት ክሳዕ ዝዛዘም ድማ ምስታ ሰሜን ለንደናዊት ክለብ ክጻወት ምዃኑ ተፈሊጡ ኣሎ። ኣርሰናል ኣቐዲማ እውን ንኣከፋፋሊ ሪያል ማድሪድ ዳኒ ሴባሎስ ብልቓሕ ክትፈርሞ ክኢላ እያ። እዚ ኸኣ ኣብ መንጎ ክልቲኤን ክለባት ጽቡቕ ዝምድና ተመስሪቱ ከም ዘሎ ዘርኢ ምዃኑ ተዓዘብቲ የመልክቱ። ባየር ሙኒክ ነቲ ብክለባት ሪያል ማድሪድ፣ ማንቸስተር ዩናይትድን ቸልሲን ዝህደን ዘሎ ብሉጽ ተኸላኻላይ ክለብ RB ላይፕዚግ ዳዮት ኡፓሜካኖ ንምፍራም ልዑል ድሌት ከም ዘለዋ ኣረጋጊጻ። ላዕለዎት ሓለፍቲ እታ ዓርሞሽሽ ጀርመናዊት ክለብ ከም ዝሕብርዎ ዘለዉ፣ ባየር ሙኒክ ነተን ካልኦት ክለባት ቀዲማ ነዚ ወዲ 22 ዓመት ከተፈርሞ እትኽእለሉ መገዲ ሃሰው ክትብል ጀሚራ ኣላ። ባየር ሙኒክ ገዲም ተኸላኻላያ ዴቪድ ኣላባ ዝመጽእ ክረምቲ ሙሉእ ብሙሉእ ክገድፋ ብምዃኑ እያ ነዚ ፈረንሳዊ ተኸላኻሊ ከም መተካእትኡ ዓይና ኣውዲቓትሉ ዘላ። ዋላ እኳ እዚ ብደረጃ ዓለም ዝበለጸ ተኸላኻላይ ምዃኑ ዝንገረሉ ኡፓሜካኖ ክሳዕ 2022 ዘጽንሖ ውዕል እንተሃለዎ፣ ጋንትኡ ግን እዚ ድሮ ተፋሪቑ ዘሎ ዓመተ ስፖርት ኣብ ምዝዛሙ ብ38 ሚልዮን ፓውንድ ክትለቆ ድልውቲ ምህላዋ እያ ክትገልጽ ጸኒሓ። እዚ ከምዚ ኢሉ እንከሎ፣ ባየር ሙኒክ ነቲ ዝሓለፈ ክረምቲ ካብ ማንቸስተር ሲቲ ብ55 ሚልዮን ፓውንድ ዝዓደገቶ ናይ ክንፊ ተጻዋታይ ሳነ ክትሸጦ መደብ ኣለዋ ንዝብል ወረ ኣሉታዊ ምላሽ ሂባትሉ ኣላ። እዚ ወዲ 25 ዓመት ማልያ ባየር ሙኒክ ወድዩ ኣብ ሸውዓተ ግጥማት ጥራይ እዩ ክስለፍ ክኢሉ ዘሎ። ብዘጋጠሞ ናይ ብርኪ መጉዳእቲ ክሳዕ ሕጂ ኣብ ጸወታ ክስለፍ ዘይከኣለ ዘሎ ወዲ 23 ዓመት ተኸላኻሊ ክለብ ሊቨርፑል ጆ ጎሜዝ ናይ ብርኪ መጉዳእቱ ንምሕዋይ ሓያል ውልቃዊ ጻዕሪ ኣብ ምክያድ ከም ዝርከብ ተገሊጹ። ጎሜዝ ዘለዎ ቃንዛን መጉዳእትን ብርኪ ንምሕዋይ ናይ ብርኪ መጥባሕቲ ከም ዘካየደ እዩ ዝግለጽ። ይኹን እምበር ድሕሪ መጥባሕቱ ንሱ እውን ኣብ መሰልጠኒ ማእከል ክለቡ እናተረኽበ ስሩዕ ምውስዋስ ኣካላት ይገብር ብምህላው ነታ ክለብ ተስፋ ዝህብ ዜና ከም ዝኾነ ተሓቢሩ። ገለ ካብቶም ናይ ብርኪ መጉዳእቲ ንምሕዋይ ጎሜዝ ዘካይዶም ዘሎ ምንቅስቓሳት ምልዓል ፎኪስ ክብደት፣ ምሕምባስን ምዝዋር ብሽክለታን ይርከብዎም። ብ8 ሕዳር ከቢድ መጉዳእቲ ብርኪ ካብ ዘጋጥሞ ንደሓር ክሳብ ሕጂ ምስ ክለቡን ሃገሩን ክጻወት ዘይከኣለ ዘሎ ጎሜዝ ቀስ ብቐስ ናብ ዝሓሸ ደረጃ ይስጉም ከም ዘሎ እዩ ዝግለጽ። ዝኸበርኩም ፍቱዋት ተኸታተልትና፣ ናይ ሎሚ ዜናታት ስፖርት ኣብዚ ፈጺምና ኣለና። ንስለ ምክትታልኩምን ናይ ኩሉ ግዜ ምትብባዕኩም፣ ተሳትፎኹምን ነቐፌታኹምን ኣዚና እናመስገና ኣብዚ ክንፋነወኩም ኢና። ሰሰናዩ።